በስመ አብ ወወልድ ወመንፈስ ቅዱስ ሓደ አምላክ አሜንና በወላዲተ አምላክ ጸንት ማኅፀና ቁስለ ማዕት ተራን ዘመን አሜን ንጸርፈይ ገዲፍካ ንነብሬ ሸፊንካ ኢየሱስ ክርስቶስ አፍታ መንግስትኻ ዘክረኒ ኢኻ ንጸርፈይ ገዲፍካ ንነብሬ ሸፊንካ ኢየሱስ ክርስቶስ አፍታ መንግስትኻ ዘክረኒ ኢኻ ንጸርፈይ ገዲፍካ ንነብረይ ሸፊንካ ኢየሱስ ክርስቶስ አፍታ መንግስትኻ ዘክረኒ ኢኻ ዘመነይ ሓሊፉ ካብ ጽድቂ ሸፊቱ ገበነይ በዚሑ መሊኡ መዓቱ ፌታውን ዘይማን ከም ዝራራኻሉ ዘክረኒ ጎይታይ ገዲፍካ ንኹሉ ንጸርፈይ ገዲፍካ ንነብረይ ሸፊንካ ኢየሱስ ክርስቶስ አፍታ መንግስትኻ ዘክረኒ ኢኻ ሓጢአት ንስነተይ ኣይትጽባጽቦ ንርስሓት በደለይ ብደምካ ሕጸቦ ጻዲቕተ መሓርካ ሳላ ግብሪ እንድዩ ማሓሪት ትበሃል ንዓይ ምስተምሕርዩ ንጸርፈይ ገዲፍካ ንነብረይ ሸፊንካ ኢየሱስ ክርስቶስ አፍታ መንግስትኻ ዘክረኒ ኢኻ ካብ ጻድቃን ኣይኮንኩን ከምኦም ዝወቃዕኹ ካብ ወገን መነንቲ ዓለም ዝነዓቑ ኣገላጉልየይ ንጽድቂ ዘይጥዕን ማሓረኒ ጎይታይ ኣብ ሲኦል ከይሰጥም ንጸርፈይ ገዲፍካ ንነብረይ ሸፊንካ ኢየሱስ ክርስቶስ አፍታ መንግስትኻ ዘክረኒ ኢኻ ይህድዩ ሓጢአተይ እትውዕለይ ኩሉ ንስሓይ ተቐበል ልበይ ዝዕርፈሉ ጽዋዐይ መሊኡ ድሕሪት ከይመልሰኒ የማነይ ትኢድካ ጽግዕቱ ኾነኒ ንጸርፈይ ገዲፍካ ንነብረይ ሸፊንካ ኢየሱስ ክርስቶስ አፍታ መንግስትኻ ዘክረኒ ኢኻ ንጸርፈይ ገዲፍካ ንነብረይ ሸፊንካ ኢየሱስ ክርስቶስ አፍታ መንግስትኻ ዘክረኒ ኢኻ አሜን። ስለ ተቅዱስ ቃሉ እግዚአብሔር አምላክና ዝኸበረን ተመስገን። ስብሐት ለእግዚአብሔር።